ሰላም፣ ኣብ ናይ ሎማዓንቲ ቪድዮና ጀነራል ምግበይ። ገሊኹም ምዕራብ፣ ገሊኹም ራያ፣ ገሊኹም ተንቤን፣ ገሊኹም ዓድዋ፣ ግዛዕምዛዕ ዝበሃል ዘረባ ኣሎ። ብጣዕሚ ዘፅለና ኣነ። ብኹን ዝኾነ ፍጥረት እዩ ኣብይ ኣሕመድ። ኣብይ ኣሕመድ ላብ ሳተላይት መንኮራኩር ኣምጢቐ ኢሉ ለህዝቢ ኢትዮጵያ ኣደናጊሩ እዩ፣ ሓስዩ እዩ። ጌታቸው ከሓዲ ሸያጥ ዓዲ ብዙሓት ወይዘራዝር ደቂ ኣንስትዮ ትግራይ። እዚኦምን ከምዚኦም ዝመሳሰሉ ቪድዮታት ኣለዉ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ኣይትረስዑ። ክቡራት ተዓዘብቲ፣ እስከ ንኺድ ናብቶም ቪድዮታት ዘለዉ ክወስደኩም። እስኪ ክቡራት ተዓዘብቲ፣ ከም መጀመሪ ቪድዮና ክኾን ብርሃነ ልፍዓተይ ብዛዕባ ኣብይ ኣሕመድ ዝበሎ ቪድዮ ኣለዎ። እስኪ እታ ቪድዮ ንረኣያ ክቡራት ተዓዘብቲ። ብኹን ዝኾነ ፍጥረት እዩ ኣብይ ኣሕመድ። ኣብይ ኣሕመድ ላብ ሳተላይት መንኮራኩር ኣምጢቐ ኢሉ ለህዝቢ ኢትዮጵያ ኣደናጊሩ እዩ፣ ሓስዩ እዩ። ኣብይ ኣሕመድ ላብ ሰማይ ጨው ነስኒስና ደበና ፈጢርናስ ማይ ኣውቂዕና ኢሉ ዝሓሰወ ሰብ እዩ። ኣብይ ኣሕመድ ናይ ኮሮና መድሓኒት ረኺብና ኢሉ ብድፍረት ዝተዛረበ ሰብ እዩ። ኣብይ ኣሕመድ እኮ ንህዝቢ ኢትዮጵያ ዘየጭበርበሮ ዘይሓሰዎ ነገር የለን። ናይ ኣብይ ኣሕመድ ሌጋሲ ሓሶታት ጥራሕ እዮም። እቶም ኣብ ባይታ ሀዚ ኣነ መሪቐዮም ዝብሎም ዘሎ ብምሉኦም ፕሮጀክት ግን ናይ ኢህወዴግ ናይ ልምዓት ፕሮጀክት 50 ፐርሰንትን ልዕሊኡን ዝተሰርሑ ፕሮጀክታት እዮም። እዚኣቶም ብምሉኦም ፅባሕ ንግሆ ኣብ ቦሌ መድሃኔኣለም ጥቓ ዘሎ ኣደይ ኣበባ ስቴድየም እንታይ ስሙ እንድዩ ጣርያ እንድዩ ጎዲልዎ ዘሎ ብናቱስ ኣነ ሰሪሐዮ ክብል እዩ ፅባሕ ንግሆ። እስኪ ክቡራት ተዓዘብቲ፣ ብርሃነ ልፍዓተይ ብዛዕባ ኣብይ ኣሕመድ ዝበሎ እቲ ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። እስኪ ኣብዚ ከዓ እማ ሓንቲ ኣዴና ኣነ ብወገነይ ጽምዶ ይድግፎ እየ ይብላ ኣለዋ። እስኪ እታ ቪድዮ ንረኣያ ክቡራት ተዓዘብቲ። ጌታቸው ከሓዲ ሸያጥ ዓዲ ብዙሓት ወይዘራዝር ደቂ ኣንስትዮ ትግራይ ብኣርባዕተ ብሓሙሽተ ተደፊረን ክንደይ ችግር ተራእየ። 400 ጆኖሳይደርስ ካብ እስር ቤት ፈትሑ ምስዳድ ካብ ዝበለ ንዓና ንደቂ ኣንስትዮ ትግራይ ካብ ዝበለ በደል እንታይ ኣሎ? እዚ ኩሉ ገይሮምዎ ዘለዉ ነገራት ተዓድኻ እውን ምሻጥ መሬትና ቆራሪስካ ጸላእትና ተመምዮም 400 ተቐመጡ እውን እምብለይ እንትል ተሎ ደብረ ኣሽሊኹን ምስዳድ እቲ 2 ዓመት ሙሉእ ዘመሓደረ የመሓድሮ እናበለ ንዞባ ምዕራብ ሸዖት ሒዝና ሸዖት ሒዝና እተፈለጠና ኣብዛ ግዜያዊ ምምሕዳር ኮይኑ ደሪጹና እዩ፣ ደሪጹና እዩ። ጻድቃን ደሪጾምና እዮም ኩሎም እቶም ዝኸዱ ምስኦም። እስኪ ክቡራት ተዓዘብቲ፣ ናይዘን ኣደ ቪድዮ ከምቲ ዝረኣኹሞ እዩ ዝመስል። ንጌታቸውንና ንበዓል ጻድቃን እየን ዝጸርፋ ዘለዋ። እስኪ ሓሳብ ተሃልዩኩም ብዛዕባ እዘን ኣደ እዚአን ሓሳብኩም ኣብ ቦታ ኮመንት ክትገልጹ ትኽእሉ ኢኹም። እስኪ ኣብዚ ከዓ ሓንቲ ሓደ ክልተ ቪድዮታት ኣለዋ ናይ ጀነራል ምግበይ። ድሕሪኡ ድማ ንጀነራል ምግበይ ብዙሓት ሰባት ቅሬታ ኣቕሪቦም ነይሮም። ካብኡ እውን ሓደ ክልተ ቪድዮታት ኣለዋ ሒዘልኩም መፅእ ኣለኹ። እስኪ እዛ ቪድዮ እዚኣ ንረኣያ እሞ ንቕፅል ኢና። ገሊኹም ምዕራብ፣ ገሊኹም ራያ፣ ገሊኹም ተንቤን፣ ገሊኹም ዓድዋ፣ ግዛዕምዛዕ ዝበሃል ዘረባ ኣሎ። ብጣዕሚ ዘፅለና ኣነ። ኢሎም ክብትኑና እዮም በውራጃ። So ዋላ ኢድና እንተንህብ እውን ኣይገድፉናን እዩ። ኮረ ትኽክለኛ። So ናብ ቦታና ንመለስ። ዋላ ኢድካ ሂብካ እውን ትግራዋይ ኮንካ ምንባር ኣይከኣልን። እዚ ሕጂ ዘሎ ጨምለቕለቕ ክነቑሞ ኣለና። ኣብ ብሄራዊ ክብርታትናን መንነትናን ክንዓስል እዩ ዝገብር እዚ ኮንፈረንስ ክኾን ከ ኣለዎ። ኣብ ትኽክለኛ መንገዲ ኢና ዘለና። እዛ ትኽክለኛ መንገዲ እዚኣ ንምሓዝ ብዙሕ ውፃእ ውረድ ሓሊፍና ኢና ኩላህና በብዓቕምና። ቁፅሪ ሓደ ክሬዲት ዝወሃቦ ግን ህዝቢ ትግራይ እዩ። ቀጥ ኣቢሉ ቁፅሪ ሓደ ብዘይ ምግናን ናብዚ በልና ናብዚ በልና ናብዚ በልና ወሲዱ ደው ኣቢሉ። እስኪ ክቡራት ተዓዘብቲ፣ እቲ ቪድዮ ከም ዝረኣኹሞ እዩ ዝመስል። ኣብዚ እውን ሓንቲ ቪድዮ ኣላ፣ እስኪ ንረኣያ። የስ፣ ኣብ ባህላዊ ጀነራል ናይ ህዝቢ ትግራይ ይግደፈቱ፣ ናይ ማእኸል ጀነራል ኣብዚ ኣይኮነ። So ታት ኣለውና ካብቶም ብሄራዊ ዓቕምታት ታሪኻዊ ንመንግስቲ ይኹን ንሰራዊት ቀጥ ኣቢሉ ኣብዚ ደረጃ ዘብፅሐ TPLF እዩ። TPLF ኢልካ ንምዝራብ ኣብ ዝሕፈረሉ ግዜ ኢና ነርና ኣብ ዝሓለፈ ዓመት። TPLF እንብል ከዓ ናይ ህዝቢ ትግራይ ናይ ሃርበኛታት ስብስብ ብሄራዊ ውዳበ እዩ። ናይ ህዝቢ ትግራይ ናይ ብሄራዊ ሃርበኛታት ዝተምሃሩ መናእሰይ ኩሎም ልዕሊ 65,000 መንእሰይ ትግራዋይ ብኣና ወለዶ ኣብ ዝሓለፈ ዝተሰወአሉ ቃልሲ እዩ። ሶዚ በቃ ፓርት ኦፍ ናይ ህዝቢ ትግራይ ታሪክ ምንም ናይ ነቲ TPLF ሽም ምፍታው ዘይምፍታው ኣይኮነን። ሓደ ሓደ ግዜ ሲ ባህላዊ ጀነራል ክብሉ ከለዉ ኣነ ይሕጎስ እየ። ሶ ኤቭሪባዲ ትግራዋይ ጀነራል እዩ ማለት እዩ። ናይ ህዝቢ ትግራይ ናይ ጀነራልነት ቫልዩ ያ ንሕና እኮ ጀነራል ዝኾንና ሓቂ ዘይዛረበኩም ኣብ ወርዒ ኣብ ደጀና ዝተምሃርናዮ ሚሊተሪ ሳይንስ ሒዝና ኢና ንህዝቢ ትግራይ ኣብ ጎኒ ደው ኢልና። ኣነ ኣዲስ ኣበባ ከይደ ዝወሰድኩ ሓንቲ ነገር የለን። በቃ ግልፂ እየ ዝዛረብ ዘሎ። ናይ ህዝቢ ትግራይ ናይ ምውጋዕ ብቕዓት ሳይንስ ኣብ ነፍሲ ወከፍ ትግራዋይ ኣሎ ማለት እዩ። ሶ ባህላዊ ጀነራል እንተኢሉ ተመሊሱ ናይ ባዕሉ ባል እዩ ዝቐትል። የስ ኣብ ባህላዊ ጀነራል ናይ ህዝቢ ትግራይ ይግደፈቱ ናይ ማእኸል ጀነራል ኣብዚ ይኮነ። ሶ ንሕና እውን ኣብ ጎድኒ ህዝቢ ትግራይ ደው ምባልና ምስ መዓት ፀገምና ንኾርዕ። ኣብዚ የማን ፀጋም ዝብል እንተሃልዩ ኣም ሶሪ ምንም ምግባር ኣይከኣልን። እስኪ ክቡራት ተዓዘብቲ እቲ ቪድዮ ናይ ጀነራል ምግበይ ቪድዮ ከምቲ ዝሪአኹሞ እዩ ዝመስል። ኣብዚ ከዓ እስኪ ሓደ ሓውና ንጀነራል ምግበይ ቅሬታኡ የቕርብ ኣሎ። እስኪ ንረያ። እዛ ምግበይ ትበሃል ጀነራል እንታይ ኢኻ ሃለውለው ትብል? ኣንታ ጀነራል እንደኹን ጀነራል እስኮ ኹን ምግበይ ጀነራልነት እኮ ጥዑም እዩ፣ ፅቡቅ እኮ እዩ። ማንም እኮ ኣይረኹን፣ ማንም ሰብ ኣይረኹን ጀነራልነት። እንታይ ኢኹም ጀነራል ምዃን ፀሊእኹሞ? ጀነራላት እንደኹኑ ኣብ ትግራይ ይብለካ ኣለኹ ፖለቲከኛ የለን። በቃ እቲ ህዝቢ ትግራይ ሕዚ ዝመርሖ ሰብ የብሉን። ዋ ደብረፅዮን ዲጀነሬትድ ዝኾነ ነርቭ ተሸኪሙ ህዝቢ ትግራይ ከሳግር ኣይኽእልን። እቲ ነርቭ ፕሮሰስ ኣይገብርን፣ ኣይሰርሕን። መንጀሪኖ ከምኡ እዩ። ስለዚ ትግራይ ዘለዎ ኣማራፂ መን እዩ? ንስኻትኩም ኢኹም ጀነራላት ኢኹም። ጀነራላት እክብ ኢልኩም ሓደ ኮይንኩም ንህዝቢ ትግራይ ፖለቲከኛ መራሒ ንኽፈጥር ግበርዎ። መራሒ ክሳብ ዝፈጥር ከዓ ነየ ሓልውዎ፣ ኣይዞኻ በልዎ፣ ተስፋ ሃብዎ። እሺ ደብረፅዮንና ጌታቸው ይባሱ። ምግበይ ጆን ምስ ወዲ ኣንጥሩ ትበኣሰሉ ምኽንያት እንታይ እዩ? እንታይ እዩ ትምሽጥር? ዲኖ ተጋሩ እኮ እዚ ብጣዕሚ ዘሕርቐና ትፈልጡ ዶ? ብጣዕሚ ዘሕርቐና። ህወሓት ምፍራሱ ብትንትን ይበል ዋላ። ንምንታይ? እንኳን 10 ፍራግመንት ንምንታይ መልቲ ፍራግመንት ኣይኸውን ኣይግድሸና። ህዝቢ ትግራይ ፈጢርዎ ተምጦ ነገር የለ ህልም ይብል ይፍረስ ካሊእ ንፈጥር። ወታደር ግን ብቐሊሉ ትፈጥሮ ኣይኮነን። ናይ ትግራይ ዓቕሚ ወታደር እንተፈሪሱ ብቐሊሉ ትፅጉን ኣይኮነን። ስለዚ ምግበይ ሰብኣይ እንተኮይንካ ንወንደንጥሮ ንወደ ሸብር ኣምፃዮም ውሶም ተዓረቕ። ንዓርስኻ ናይ ትግራይ ጀነራል ምስ ኮንካ እዩ። ናይ ትግራይ ጀነራል ከይኮንካ ነናዓርስኩም ክትመዓምዑ ኣይትኽእሉ። ናይ ትግራይ ጀነራል ኩን ምግበይ፣ ናይ ትግራይ ጀነራል ኩን። ንደብረፅዮንማ ከም ልክዕ ከምዚ ከማይ ማዕረ ትግራዋይ ጌርካ ረእዩ። ወታደር ኣይኮነ፣ ፖለቲከኛ መራሒ ኣይኮነ ደብረፅዮን። ኤድሜን የብሉን፣ ፈይቱ ወይ ዲጀነሬት ነርቭ እዩ ተሸኪሙ። ኣይሰርሕን፣ ፕሮሰስ ኣይገብርን፣ ኣይርድኦን። ዝኾነ ነገር ክሰርሕ የለን። ሶ ልክዕ ከማይ ትሪት ገርዎ ሒማ ልክዕ ከማይ ከም ተሸ ኢኹም ደብረፅዮን ትርእይዎ ዝግብኦ። ካብኡ ሽዑ ጥዑይ መራሒ ክመፅእ እዩ። ትግራይ ክሳገር እዩ፣ ህዝቢ ትግራይ ክድሕን እዩ። ቻው። እስኪ ክቡራት ተዓዘብቲ ናይዚ መንእሰይ ቪድዮ ከምቲ ዝሪአኹሞ እዩ ዝመስል። እስኪ ሓሳብ እንተሃሊኩም ኣብዚ ዝበሎ ሓሳብኩም ኣብ ቦታ ኮመንት ክትገልፁ ትኽእሉ ኢኹም። ኣብዚ ከዓ እስኪ ባህላዊ ጀነራል ማለት ይብል ኣሎ ጀነራል ምግበይ ኣብ ዘላ ቪድዮ ርኢና ንመለስ። ባህላዊ ጀነራል ማለት ግዜኡ ዝጠልቦ ብቴክኖሎጂ ዝተራቐቐ ጥበብ ዝተመልኦ ወተሃደራዊ ሳይንስ ዘይፈልጥን ዘይቕበል ብናይ ቀደም ሲሞኖፍ ንድሮን ክገጥም ዝሓስብ ፖለቲካ ሳይንስን ሚሊታሪ ሳይንስን እንከይፈላለየ ሓዋዊሱ ዝኸይድ ህልቂት መንእሰይን ህፃናትን ምንም ዘየገድሶ ብዛዕባ ውልቀ ረብሕኡ ጥራሕ ዝጭነቕ ምስ ግዜኡ ዘይኸይድን ማለት እዩ ባህላዊ ጀነራል ማለት። እስኪ ክቡራት ተዓዘብቲ ናይዚ መንእሰይ ቪድዮ እውን ከምቲ ዝሪአኹሞ እዩ ዝመስል። ኣብዚ ከዓ እስኪ በትግራይ ልጆች ዳግም ወደ ጦርነት አንፈቅድም ይብለና ኣሎ። እዚህ አንተ ልጆችን አቅፈህ የተመቻቸ ጥሩ እየበላ ጥሩ እየጠጣ ጥሩ እየረገጥክ ጥሩ እየለበስክ እዛ የድሃ ልጅ እሳት ውስጥ ይግባልኝ ማለት እብደት ነው። አብዛኞቹ የትግራይ ጀነራሎች ልጆቻቸው ውጭ ነው የሚኖሩ። This is fact ስለምናውቅ ነው። I can give you even list ፎቶም ከፈለግ የሁሉ የእያንዳንዱ ሲፎክር የሚውሉ ቁጥር 1 ጠላት ቁጥር 2 ጠላት እያለ የሚውለው ልጆቹን ካናዳ፣ አውሮፓ፣ አሜሪካ ነው። እኔ የሚገርመኝ በትውልድ ቀያቸው ሄደው ግን የእህታቸውን ልጅ ስጭኝ ይላሉ። ስጭኝ ልጅሽን። ትግራይ ውስጥ 1.5 ሚሊዮን ህዝብ አጣንበት። ሶ ይሄ አይጠቅመንም። አብዛኞቹ ስልጠና ምረቃ ተብሎ መጽሐፍን በለው ስልጠና እየተገለባበጡ የምናያቸው ልጆች ዘመዶቻቸው ናቸው። አብዛኞቹ ጀነራሎች ደግሞ ስፖርት ትተው ያኔ ቆላ ተንቤን ወርደው ጠፍቶ የነበረ ቦርጭ አሁን ከበሮ ከበሮ የሚያክል ቦርጭ አስቀምጠው ከፊታቸው ነው የሚያዩት ያንን ትርኢት ማለት ነው። ያንን ኮማንዶ ስልጠና ምናምን ወደ ጦርነት የሚደረግ ሂደት ነው እሱ። ሊያስመስሉ ምን ይላሉ? ይሄ ጦርነት አይደለም ዝግጅት ነው ምናምን ይላሉ። ኖ ዌይ። እስኪ ክቡራት ተዓዘብቲ ናይዚ ፖለቲከኛ ቪድዮ ብዛዕባ እዞም ጀነራላት ዝበሎ እቲ ቪድዮ ከም ዝሪአኹሞ ዝመስል ንሶም ዝግጁ ንምዝግጃይ ኣይኮነን ንጦርነት እዮም ዝዘጋጀዩ ዘለዉ ይብለና ኣሎ። ሓሳብ እንተሃሊኩም እስኪ ሓሳብኩም ቦታ ኮመንት እናገለፅኩም ኣብዚ ከዓ እስኪ የትግራይ እናት እምባ ይፍረዳቸው ይብለና ኣሎ። እስከ ዘላ ኣዴና ርኢና ንመለስ ኣሕዋት። መላምል ደቅና ክንስእን ከለና ግን ኣበይ ኣለኹም ኣይበልኩምን። ብፍላይ ናተይ ማሽግ ወያናይ ጓለይ ተሰዊኣ ከላ ጓልካ ኣላማጣ ሻሂ ትሽቅጥላ ኢልካ ጠጠው ኢልካ ምስ ህዝብኻ ዝተዛረብካኒ። ይኸውልህ ምንድነው የምትለው መሰለህ? የኔ ልጅ አንድ ልጄ የተሰዋችብኝ የታለች ልጄ ብዬ ስጠይቅህ አለችው። አላማጣ ውስጥ ሻይ እየቸረቸረች ነው አለች ብለህ አልከኝ። ልጄ ግን ሞታለች። ድርብ ውላድ ካብ ገዛ ክስውኡ ከለዉ እስኻ ምንም ምሕደራ ኣይብልካን፣ ኣይተመሓድረናን። አንተ ከቤተሰብም አንድ ሰው አልሞተብህም፣ ስለዚህ ልታስተዳድረንም አትችልም። እያለቀሰች ያለችው ልጇ ሞቶባት እያለ ሴት ልጇ ሞታ አለች አላማጣ ላይ ሻይ ትቸረችራለች አላት። ሕጂ ከዓ እዚኣ ዞን ኣርባዕተ ጥራሕ እዩ ኣብዚኣ ተኣኪቡ ዘሎ። ማንም ዞን ኣይተኣከበን። ትማሊ ብመጉልያ ጠጠው በሉ ኢልካ ጠጠው ኣቢልካዮ ኢኻ ምስ መሓውርካ። እቲ ህዝቢ እንታይ ኮይኑ ገዛ ገዛ እንዳተጎሽጎሸ ናብ ኣኼባ ከይትወፁ ተባሂሉ ንምንታይ ይንገር? ንምንታይ እዩ ዝንገር? ፖለቲካኹም ባዕልኹም ተወዳድኡ። ንሕና ንድግፎ ፓርቲ የብልናን። ኩልኹም ኢኹም ደቅና ወዲእኹምዎ። ምንድነው የምትለው መሰለህ? ፖለቲካችሁ የራሳችሁ ጉዳይ፣ እዛው እርስ በርስ ተጨራረሱ ብትፈልጉ። እኛ የማንም ደጋፊ አይደለንም። ሁላችሁም ልጆቻችንን አስጨረሳችሁ። ቃል በቃል ይህንን ነው የምትለው። እስኪ ክቡራት ተዓዘብቲ እቲ ቪድዮ ከምቲ ዝሪአኹሞ ዝመስል ሓሳብ እንተሃሊኩም ኣብዚ ቪድዮ እዚ ሓሳብኩም ኣብ ቦታ ኮመንት ክትገልፁ ትኽእሉ ኢኹም። ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ።